መንግስቲ ኢራን ምስ መንግስቲ ሩስያ ሎማዓንቲ ተራኺቦም ኣለዉ ኣብዚ ተራኺቦም ዘለዉ መዓልቲ ማለት እዩ ብዙሕ ምይይጥ ከካይዱ ውዒሎም ኣለዉ ኣብቲ ውዕል እዚ ማለት እዩ ብዛዕባ ኢራንን ባሕሪ ሆርሙዝን ብዙሕ ክዘራረቡ ውዒሎም ኣለዉ ኣብቲ ዝወዓልዎ መዓልቲ ደሞ እቲ ናይ ውግእ ክቋረፅ ድዩ ኣይቋረፅን ዝብል ድማ ዓብዪ ምክንያት ነይሩ ማለት እዩ ኣብቲ ማሕበራት ሲኤንኤንን ቢቢሲን ዝገለፅዎ መንግስቲ ፑቲን እዚ ውግእ እዚ ናብ ሰላማዊ መንገዲ ከምርሕ ብዲፕሎማሲ መንገዲ እዚ ነገር እዚ ክውዳእ ከም ዘለዎ እውን እናገለፀ ውዒሉ ኣብዚ ነገር እዚ ድማ ብዙሓት ጥያቄታት ከልዕል ከም ዝተረኣየ እውን ተዛሪቡ ኣሎ እቲ ናይ ነዳጅ ነገር ወሲኹ ስለ ዘሎ ክስተኻኸል ከም ዘለውን ናብ ዝተፈላለየ ሃገራት እውን ክንቀሳቐስ ከም ዘለውን እዩ ሓቢሩ ዘሎ ይኹን እምበር መንግስቲ ኢራን ደሞ ዝተወሰነ ሓደ 10 ዝኾና ጥያቄታት ኣልዒሉ ኣሎ ካብተን ዘልዕለን ደሞ እንድሕር ዳኣ ትራምፕ እዚ መንገዲ እዚ ዓፂዎ ዘሎ እንድሕር 100% እንድሕር ዘይተለዓለ እዚ ውግእ እዚ ደው ክብል ይኽእልን እተን ኣቕሪበን ዘለኹ 3 ጥያቄታት ድማ ክብል ተዛሪቡ ቀዳማይ ምንም ዓይነት ነገር ናይ ትኩሲ ልውውጥ ክግበር የብሉን እዚ ነገር እዚ ክስተኻኸል ኣለዎ እንድሕር ዳኣ ደው ተኢሉ እዚ ነገር እዚ ክንሪኦ ወይ ደሞ ናብ ድርድር ክንኸዲና ክብል ድማ ተዛሪቦም ኣለዉ ኣብዚ ድርድር እዚ ድማ መበል ካልኣይ ጥያቄ ዝኾነ ድማ እዚ ኣብ ባሕሪ ዘለዉ ናይ 100% ሒዛቶ ዘላ ኣሜሪካ ክትለቅቕ ከም ዘለዋ እዩ እሱ ኣቢሉ እውን እቲ ናይ መንገድታት ኩለን ብባሕሪ ሆርሙዝ ዝሓልፋ ወደባት ወይ ደሞ መራክብ ማለት እዩ ለኢራን ግብሪ ከፊለን ክሓልፋ ኣለዋ ወይ ደሞ ክሓልፋ ከም ዘለወን እያ ገሊፃ ዘላ እዚ ግብሪ እንድሕር ዳኣ ዘይኸፈላ ምንም ዓይነት ክሓልፋ ከም ዘይኽእላ እውን እያ ገሊፃ እቲ ናይ ራብዓይ መንገዲ ኣምሪሓ ዘላ ደሞ እዚ እስካዕ ኸዚ ውግእ ካብ ጅምር ኸሲሮ እየ ዘለኹ ቅርሽታት ደሞ ዋሕስ ክወሃበኒ ወይ ደሞ ካሕሳ ክወሃበኒ ከም ዘለኒ ድማ ክሕብረልኩም ይፈቱ ክብል ድማ መንግስቲ ኢራን ሓቢሩ ኣሎ ማለት እዩ ኣብዚ ዝሓበሮ ብዙሕ ዘረባታት ዘቀየምን ለአሜሪካን ብዙሕ መግለፂ ክትህብ ውዒላ ኣላ እዚ ስምምዕነት ደሞ ኣሜሪካ ክትስማማዕ ድያ ኣይትስማምዕ ትብል ድማ ኣብ ዓብዪ ኣስጋ እዩ እሱ ድማ ዝገበሮ ቀዳማይ ካፍቲ ባሕሪ ምልቃቕ እዩ እቲ ካልኣይ ደሞ እቲ ናይ ካሕሳ ነገር እዩ ምክንያቱም እንድሕር ዳኣ እቲ ካሕሳ ተተኻሒሳ ላይ ከባቢ 300 ቢልዮን ዝኸውን ቅርሽያ ክትካሓስ ማለት እዩ እዚ ካሕሳ እዚ ክትውን ኣለኩም እያ ትብላ ማለት ኢራን ስለዚ እዚ ዝውዕል ከፍርሶ ከም ዝኽእል ድማ ብዙሓት ሶሻል ሚድያ ከም ሲኤንኤን አልጀዚራን ዝተፈላለዩ እውን ክዛረቡ ውዒሎም ኣለዉ ይኹን እምበር መንግስቲ ኣሜሪካ ኣብዚ ነገር እዚ ምንም ዓይነት ደስታን ተሓጓስን ከም ዘይብሉን እናገለፀ እዩ ዝርከብ እንድሕር ዳኣ ኢራን እዚ ነገር እዚ ብሰላማዊ መንገዲ ወይ ደሞ ብታ ንሕና እንደልዩ ነገር እንድሕር ዛ ትፈትሖ ኮይና ኣብ ርእሳ ዝውዕል ወይ ደሞ ንፅሖ ውግእ ወይ ደሞ ኩናትን ብጣዕሚ ኣስከፋኢ ወይ ደሞ ከፉእ ዝኾነ እየ ከፅሕላ ክብል ድማ እዩ ገሊፁ ባሕሪ ሆርሙዝ ክትኸፍቶ ከም ዘለዋን እቲ ናይ ኒኩሌር ሓሳብ እውን ክተቋርፆ ከም ዘለዋን እዩ ሓቢሮም ይኹን እምበር መንግስቲ ኢራን እዚ ነገር እዚ ክቕበሎ ኣይከኣልን ስለዚ ኣነ ዝብለኩም ዘለኹ ካብ ዓደይ ክትወፁን እቲ ሚሳይል ሒዘዮ ዘለኹም ናብ ማንኛውም ዓዲ ክሰድድኽዎ ተለኹ ስም ድርድር ክንገብር ኣለና እያ ትብል ዘላ ኢራን ማለት እዩ እንድሕር ዘይኮነ ግን ዝውግእ እዚ ደው ዘብለሉ ምክንያት የለን ብሰማይ ይኾነ ብምድሪ እኩል ዓቕሚ ኣለኒ ክትብል ድማ እያ ገሊፃ ማሕበራት ኣብዚ ሶሻል ሚድያ ክገልፅዎ ዝውዕሉ ናብ ከባቢ 100 ሊትር ዝኸውን ናይ ነዳጅ ማለት እዩ ብሓንቲ ዶላር እናተሸጠ እዩ ዝውዕል ዘሎ ማለት እዩ ምንም እንቅስቃሴ ወይ ደሞ ካብ ዓዲ ናብ ካሊእ ዝኸይድ ምንም ስለዘየለ $1 ናብ 100 ቤንዚን ወይ ደሞ ሊትር ቤንዚን ማለት እዩ ክትገዝእ ከም ትኽእል እዮም ሓቢሮም ዝተፈላለዩ እውን እቲ ናይ ቤንዚን ዓቕማ ዝነበራ ወይ ደሞ ናይ ነዳጅ ትውፅኦ ዘላ ዓቕማ ኣብ ዝተፈላለዩ ናይ ሚሳይላት ሮኬትን ልምምድ ብምግባር ለኣሜሪካ ዓብዪ መፍርሕን መጠንቀቕታን ክትህብ እያ ውዒላ ዘላ ማለት እዩ እቲ ዝብልዎ ዘለዉ ግን መንግስቲ ፓኪስታን ምስ መንግስቲ ኢራን ቅድሚ ኸዚ ተራኺቦም ነይሮም እቲ ነገር ድማ ብሰላምን ውዕልን ልክውድእዎ እዮም ተዛሪቦም ነይሮም ይኹን እምበር ምስ መንግስቲ ራሽያ ዘጋነዮም ኸዚ እውን መንግስቲ ፓኪስታን እዩ ለኣሜሪካ ደሞ ፅቡቕ ዜና ኣይኮነን ምክንያቱም ኣሜሪካ ምስ ራሽያ ብዙሕ ስምምዕነትን ፍቕርን የብላን ምስ ራሽያ ብቻ ኣይኮነን ምስ ቻይና እውን ብዙሕ ስምምዕነት ስለዘይብላ ዓብዪ ጠንቂ ነዚ ሰላማዊ ክኸውን ከም ዝኽእል እውን ብዙሓት ሶሻል ሚድያ እናተዛረቡ ይርከቡ ይኹን እምበር መንግስቲ እስራኤል እዚ ነገር እዚ ስለዘይተቐበሎ ምስ መንግስቲ ኣሜሪካ ብሓደ ምዃን ፀኒዕና እዚ ነገር እዚ ክንምክቶ ኢና ክብል ድማ እዩ መልሲ ሂቡ ዘሎ ዝተፈላለዩ ቦታታት ኣብ ናይ ኢራንን እስራኤልን ብውልክዕ ብዙሕ ክውቃዕ ተራእዩሎ እዚ ነገር እዚ ትዕግስትን ብፅሞናን ክውዳእ ዝግብኦ ነገር እዩ ውግእ ቀሊል ነገር ኣይኮነን ካብ ውግእ ንኸስቦ ነገር የለን ይኹን እምበር እዚ ነገር እዚ ክቕፅል እዩ ወይ ደሞ ናይ ቀጻልነቱ ነገር ኣይቋረፅን እዩ ትብል ተኾንኩም ግን
ክንውድኦ ኢና ክብሉ እዮም እናሓበሩ ዝርከቡ እዞም ብዙሓት ሰበስልጣናትን ኣብ ሓደጋ ክርከቡ ከም ዝኽእሉ እያ እውን ኣሜሪካ ገሊፃ ኣላ እቶም ሰበስልጣን ታርጌት ገይረዮም ኣለኹ ድሕር ዳኣ እዚ ነገር እዚ ሰላማዊ ነገር ዘይበፅሑ እሞ ዓብዪ ጥቃዓት ኣብ ኢራናውያንን ከብፅሕ እየ ካብ መሬት ደሞ ክድምሶም ክእል እየ ኢሉ ድማ እዩ መንግስቲ ትራምፕ ተዛሪቡ ኣሎ ናሎማዓንቲ ዜናታትና እዚኦም ይመስሉ ነይሮም ከምዚኦም ዝበሉ ዜናታት ሒዘልኩም ክመፅእ ላይክ ሼር ሰብስክራይብ ምግባርኩም ይትረስዑ ሰናይ ቀን እዩ